ሰላም ሰላም ብሩኻት፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበኣር ክልተ ማዕበላት፣ ሓደ ንምፅራይ ሓደ ንምፍፃም ብዝብል ኣርእስቲ ካብ ቃል ኣምላኽ ክርኢ ኢና። ኣብ ህይወት ክርስትና ኣብ ጉዕዞ እምነት ክንከይድ ከለና፣ ብእምነት ብክርስቶስ ኣሚንና መንገድና ክንከይድ ከለና ዝገጥሙና ክልተ ዓበይቲ ማዕበላት ኣለዉ እዮም። ክልቲኦም ከዓ ንረብሓ እዮም፣ ንጉድኣት ኣይኮኑን። እቲ ሓደ ንምፅራይ፣ እቲ ሓደ ከዓ ናብ ፍፅምና ንምብፃሕ፣ ንምምላእ፣ ሙሉእ ንምግባር ዝመፅእ ማዕበላት እዩ። እሞ እስከ ብዛዕባ እዚ እግዚኣብሔር ክዛረበናን ክምህረናን ንሕና እውን ፅን ኢልና ሰሚዕና ኣብ ህይወትና እንሓልፎ ክንፈልጥ ክንፅሊ ኢና። እግዚኣብሔር ዝተመስገነ ይኹን። ቅዱስ ሰማያዊ እግዚኣብሔር ኣቦ፣ ብጎይታናን ብመድሓኒናን ብየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ሕጂ ድማ ብዛዕባ እዚ ክልተ ማዕበላት ክንምሃር ከለና ኣብ ህይወትና ብንሓልፎ ዘበለ ከም ኣመንቲ ኩሉ ንሰናይና ከም ዝድግፍ ፈሊጥና፣ ብዋላ ሓደ እኳ ከየግረምረምና፣ ብኩሉ ንኩሉ ብምስጋና ክንቅበሎ፣ ገሊኡ ከይተረዳኣና ዝጎድኣና ክመስል ይኽእል እዩ። ከይተረዳኣና ተሃዊኽና ብምዝራብ ርእስና ከይንጎድእ ክሳዕ መጨረሽታ ክንዕገስ፣ ኣብ መጨረሽቲ ድማ ውፅኢቱ እናረኣና ክንሕጎስ ክትረድኣና ይፅሊ ኣለኹ። እግዚኣብሔር ኣቦ፣ ንስኻ ትሰምዕ ኣምላኽ ኢኻ እሞ ነመስግነካ ኣለና። ብንሓልፎ ዘበለ ብኩሉ ንስኻ ጻድቕ ኢኻ እሞ ተመስገን። ንስኻ ኣይትሕመን ኢኻ እግዚኣብሔር ጎይታ ሰራዊት። በዚ ኩሉ ድማ ንስኻ ክትከብር፣ በዚ ቅዱስ ቃልካ ድማ ንዓና ልቦናን ምስትውዓልን ክኾነልና ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብኢየሱስ ክርስቶስ ስም ኣሜን። እዚ ርእሲ እዚ ኣብ መጽሓፍ ቅዱስ ተደጋጊሙ ኢና ንረኽቦ። ክፍሊ ንባብና ካብ ሮሜ ክኸውን እዩ እሞ እቲ ዕላማና ግን ኣብ ማዕበላት ዘተኮረ ክኸውን እዩ። እዚ ኩልኻትኩም ትፈልጥዎ ትኾኑ፣ እቶም መጽሓፍ ቅዱስ እትግንጽሉ ሰባት፣ እንታይ ኢሉ ኣብ ሮሜ 8ይ ምዕራፍ ቁጽሪ 26 ኣትሒዙ እዩ። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን፣ እቶም ብደሙ ዝተዓደጉ፣ ሕድገት ሓጢኣት ዝረኸቡ፣ ኣብዛ ምድሪ እዚኣ ዘለዉ፣ ገና ብህይወት ዘለዉ፣ ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ስለዚ ኣብ ውሽጥና ከምቲ ኣምላኽ ዝደልዮ ኮይንና ክንርከብ፣ ከም ፍቓድና ዘይኮነስ ከም ፍቓድ ኣምላኽ ገይሩ ነቲ ጸሎትና ኣማዕርዩን ኣጸባቢቑን ናብ ኣምላኽ ዘቕርብ ኣብ ውሽጥና ዝተቐመጠ መንፈስ ኣሎ እዩ ዝብል ዘሎ። ንሕና ብንደልዮ፣ ስጋና ብዝደልዮ፣ ንሕና ብንመርጾ ዘይኮነስ ንሱ ይሓይሽ እዩ ዝብሎ ኣብ ቅድሚ ኣምላኽ የቕርበልና። ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ፣ ከም ፍቓዶም ዘይኮነ ገይሩ ኣበይ ኣባና ኮይኑ ይልምን እዩ እሞ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ሓሳብ መንፈስ፣ ኣብ መንፈስና ዘሎ ሓሳብ፣ ሓሳብ ስጋ ዲና ንሓስብ፣ ሓሳብ መንፈስ ኢና ንሓስብ። ብምሕዳስ ሓሳብና ተለዊጥና ዲና ንልምን ወይስ ዝምችኣናን ንዓና ዝሕሸናን ኢና ንልምን? ንጹር ዝኾነ ካብ ቃል እግዚኣብሔር ኣብዚ ንርኢ ኣለና። እምበኣር እቶም ከም ፍቓዱ ክነብሩ ዝደልዩ፣ እቶም ብመንፈስ ሓሳብ መንፈስ ክተግብሩ ዝመርጹ ንኣምላኽ ዘፍቅሩ ኢልዎም ኣሎ። ነቶም ንኣምላኽ ዘፍቅሩ ከም ምኽሩ፣ ንሱ ዝመኸረሎም ምኽሪ ኣብ ህይወቶም ይፈጸም ዝሓድጉ፣ እቶም ንኣምላኽ ዘፍቅሩ ከም ምኽሩ እውን ተጸውዑ። ምኽሪ እግዚኣብሔር ኣብ ዮሴፍ ቆልዓ ከሎ ኣብ እንዳቦኡ እንዳ ያዕቆብ ሕልሚ ሓሊሙ። እታ ምኽሪ ድማ ክሳዕ መጨረሻ ሒዛቶ ኸይዳ። ኣብ ግብፂ ንጉስ ኮይኑ ክሳዕ ዝሽየም ግን ብክንደይ መከራ ሓሊፉ። እታ ምኽሪ ትምዱ ምኽሪ እነግር ኣለኹ ኢሉ። ጎይታና የሱስ ክርስቶስ ኣብቲ ጥቕሉል መጽሓፍ ብዛዕባኡ እተጻሕፈ ምኽሪ ኣምላኽ ፈጺሙ ሓሊፉ። ከምቲ ተጻሕፈሉ ከይዱ። ኣባና ዝመኸሮ ምኽሪ እውን ኣሎ እዩ እሞ ኣብ ነፍሲ ወከፍና ብኡ እንኣምን። እንታይ እቲ ምኽሪ ኣምላኽ? እንታይ እዩ ነቲ ምኽሩ ንጽበዮ ዲና? ደቂ እስራኤል ካብ ግብፂ ምስ ወፁ ግና ነቲ ምኽሩ ኣይተጸበይዎን ኢሉ ኣብ መዝሙረ ዳዊት ምዕራፍ 6። ምኽሪ ዝጠፍኦም ህዝቢ እዮም ኢሉ ኣብ ዘዳግም 32:26። ምኽሪ ከም ምኽሩ ተጸውዑ። ነቲ ቀደም ክንመላለሰሉ ኢሉ ኣምላኽ ዝፈጠሮ ንሰናይ ግብሪ ተፈጢርና ኣለና እሞ መደብ ኣምላኽ ኣብ ህይወትና፣ ኣብ ህይወትኪ እንታይ እዩ? ናይ ሎሚ ክርስትያን ዝሕሸ እዩ ዝመርጽ፣ ዘድልዮ እዩ ንኣምላኽ ዝሓትት። ንኣምላኽ ኣብ ፍቓዱ ኣየቋጽሮን እዩ። ኣብ ፍቓደይ እቶ እናበለ ዝጭቕጭቕ ወለዶ እዩ ዘሎ ሕጂ። ዝምችኦ፣ ዝሕሾ። ኣነ ንስኻትኩምን ከ ካበየኖት ኢና? እቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ክጽውዓና ከሎስ ብምኽሪ ይጸውዕና። ንእስራኤል ብምኽሪ ጸውዕዎ፣ ንዳዊት ብምኽሪ ጸውዕዎ፣ ንጳውሎስ ብምኽሩ ክመላለስ ጸውዕዎ። ምኽሪ እግዚኣብሔር ኣብ ጳውሎስ ናብ ኣህዛብ ክልእኮ እዩ። ሕራ ኢሉ መጨረሻ ናብ ዘይፈልጦም ህዝቢ። ኣምላኽ ዝመኸረልኩም ምኽሪ ዲኹም ትደልዩ ወይስ ምኽሪ ሰብ፣ ምኽሪ ዘመድ፣ ምኽሪ ዓልየትኩም፣ ምኽሪ ኣቦኹም፣ ምኽሪ ኣዴኺ፣ ምኽሪ ሓውኻ፣ ምኽሪ ሓብትኺ? ናይ መን ምኽሪ ኢኻ ተተግብር? ናይ መን ምኽሪ ኢኺ ተተግብሪ? ንኣምላኽ ዘፍቅሩ ከም ምኽሩ እውን ተጸውዑ ግና ኩሉ ንሰናይ ኣብ መጨረሻ ከም ዝድግፎም፣ እቲ ነገርሲ ንሰናይ ኮይኑ ከም ዝልወጥ ዳሕራይ ብኡ ምስ ሓለፍካ። ሓደ ሰብ ብሓደ ነዊሕ ቢንቶ ክሰግር ከሎ፣ ናብቲ ቢንቶ ክኣቱ ከሎ ጸልማት እዩ። በቲ ቢንቶ ክሓልፍ ከሎ ጸልማት እዩ። ካብቲ ቢንቶ ምስ ወፀ ግን እቲ ካብ ቢንቶ ምስ ወፃኻ ዝርከብ ስለ ዘይሪኦ ናብ ፀሓይ ምስ ወፀ ለካ ነዚ እዩ ነይሩ እዩ ዝብል። ስለዚ ብንሓልፎ ንሕለፍ። ኣብ መጨረሽታ ውፅኢት ኣምላኽ እንታይ እዩ? እዚ ኣብ ያዕቆብ ምዕራፍ 1ን ምዕራፍ 2ን ክሳዕ ምዕራፍ 5 ዘሎ ቀስ ብቐስ ክንሪኦ ኢና። ፈተና፣ መከራ። ስለዚ ገሊኡ ማዕበል ንምፅራይ እዩ። ኣብ ህይወትና ዘሎ ዳዕገል ጠማት ከፅሪ ማዕበል ይሰድድ፣ ሓዊ ይሰድድ። ስምዑ እንዶ፣ ገሊኡ ብማይ ዘይፀሪ እኮ ብሓዊ እኮ ይፀሪ። ንኣብነት ስብሒ ዘለዎ መግቢ እንተ ደኣ ኣብ ድስቲ ፀብሒ ሰሪሕካ ሰኽቲትካ ኣብ መጨረሻ ክትሓፅቦ ከለኻ ነቲ ብስብሒ ዝተታሕዘ ድስቲ ከተፅርዮሲ ብማይ ፀርየልካ ኣብ ሓዊ እምበር ትስኽቶ ክመክኽ ኣለዎ። ካልእ ከ ብሓያል መፅረይ ንዕኡ ዝምልከት ጌርካ ተፅርዮ። ኩሉ ይኮነን ብማይ ፀሪ። ሳላቲ ዝነገርኩኹም ቃል ድሮ ንጹሃት ኢኹም ኢሉ እግሮም ሓፂብዎም ኣብ ወንጌል ዮሃንስ 13። እቲ ተሓፅበ ኩሉ እንትንኡ ንጹህ እሞ ብጀካ ኣእጋሩ ምሕፃብ ኣየድልዮን ኢሉ። ብምሕዳስ ሓሳብና ብቓሉ ንፀሪ። ቃል ኣምላኽ ዘፅሪ ስለ ዝኾነ ብቓሉ ገይሩ ብምሕፃብ ማይ ምስ ኣፅረያ ይብል ኣብ ኤፌሶን 5ይ ምዕራፍ ቁፅሪ 25 ክሳዕ 27። ሳላት ዝነገርኩኹም ቃል ድሮ ንጹሃት ኢኹም ኢልዎም ኣብ ወንጌል ዮሃንስ 15:3። ነገር ግን ብሓዊ ዝፀሪ ኣሎ። እዚ ኩሉ እግሮም ሓፂብዎም በዓል ጴጥሮስ እሞ ፀርዮም ድዮም? ብድሕሪ ዶ ኣይኮነን? ኣይክሕደካን እየ። እዚኣቶም እንተጠለሙኻ ኢሉ ንርእሱ ካብ ካልኦት ኣብሊፁ ስለ ዝረኣየ፣ ሰብ ወዲ ሰብ ምዃኑ፣ ሓመድን ሓሙኽሽትን ምዃኑ ስለ ዘይፈለጠ ከፍልጦ ኢሉ ናብ ፈተና፣ እንሆ ዲያብሎስ ከም ስርናይ ክሓየኩም ተመነ። ጴጥሮስ እኳ ደኣ ኣይክሕደካን እየ ዘይኮነስ ደርሆ ሰለስተ ግዜ ከይነቆወ ሰለስተ ግዜ ክትክሕደኒ ኢኻ ኢሉ። ክትክሕደኒ ኢኻ ኢሉ። ኣነ ግን እምነትካ ከይትጠፍእ ደኣ ምእንታኻ ለመንኩ፣ ምስ ተመለስካ ግና ንኣሕዋትካ ጸናንዓዮም ኢሉ። ስለምንታይ ብሓዊ ክሓልፍ ኣድልይዎ? ስለምንታይ እዩ ማርቆስ ነፍሲ ወከፍ መስዋእቲ ብጨው፣ ነፍሲ ወከፍ መስዋእቲ ኸዓ ብሓዊ እዩ ዝምቅር፣ ኣብ ነፍስኹም ጨው ይሃለኹም፣ ብሰላም ከዓ ንበሩ ዝብሎም? ኣብ ማርቆስ ምዕራፍ 9 ብጨው ክምቅር ዝግብኦ ብጨው ይምቅር፣ ብጨው ዘይምቅር ከ ብሓዊ ይምቅር ግዲ። ስለዚ ብማይን ብሓውን ከም ዝሕልፍ ኣብ ኢሳይያስ ምዕራፍ 43 ብማይን ብሓውን ምስ እትሓልፍ ኣነ ምሳኻ እዩ ዝብል። ብማይ ጥራይ ኣይኮነን ዘሕልፈና እግዚኣብሔር፣ ብሓዊ ድማ ይሕልፈና። ንብሩር ካብ ዛዕጉ ኣጽርዮ፣ ነንጠረኛ ኸዓ ኣቕሓ ይወፀሉ ኢሉ። ብሩር ከተጽርዮ ከለኻ ናቱ መራት ኣለዎ እሞ ብሓዊ ኢኻ ተሕልፎ። ከም ንብሩርን ንወርቅን ብሓዊ ዝኹላዕ ኮላዕካና ኢሉ ኣብ መዝሙረ ዳዊት። ስለዚ ንደቁ እግዚኣብሔር ብኽልቲኡ ማዕበል እዩ ዘሕልፎም፣ ዘጽርዮምን ዝፍጽሞምን። በየናይ ማዕበል ትሓልፍ ኣለኻ? ኣነ ብዙሕ ማዕበል ሓሊፈ ኣለኹ። ብዙሕ ማዕበል ገጢሙኒ ኣሎ። ማዕበል ጽቡቕ ድዩ? ኣይጽቡቕን። የሰንብደካ እምበር፣ የጃጅወካ እምበር፣ ስምዒትካ ከም ዝናወፅ ይገብሮ እምበር። ብማዕበል ከይድኩም ትፈልጡ ዶ? ብባሕሪ ማዕበል መፂኡ ነታ ጃልባ ከናውፃ ከሎ ዓቕልኻ ጸበካ፣ ጠፋእና ኢኻ ትብል። ተማህሊልካዮ ዘይትፈልጥ ምህለላ ኢኻ ትምህለል። ርድኣና ኢኻ ትብል። ጸሎት ጠፍኣካ፣ ብዘይካ ኣውያት ካልእ ትፈልጦ ይብልካን። ኣውያት ይሰምዕ እግዚኣብሔር። ሽዑ እግዚኣብሔር ዝተመስገነ ይኹን። እሞ ንሓልፎ ዘበለ ማዕበላት ገሊኦም ብዘይ ማዕበል እንተሓለፉ ሲ ኩሉ ሰላም እንተኾነሎም ሲ ማዕበል ምስ ገጠመካ እንታይ ኮን ሓጢኣት ነይርዎ እዩ ዝብሉ ኣይተሳእኑን። ናይ ሎሚ ክርስትያን ብፍላይ መለክዒኡ ኾንቱ እዩ። ማዕበላት ወይ ከጽሪ ወይ ከፈጽም እዩ ዝመጽእ። ኩሉ ኸዓ ንጽቡቕ እዩ። እንተ ደኣ ንኣምላኽ ተፍቅር ኮይንካ፣ ከም ምኽሩ ክትነብር ከዓ ዝመረጽካ እንድሕሪ ኮይንካ፣ ክልተ ማዕበላት፣ ክልቲኡ ድማ ረብሓ ኣለዎ። ስብሓት ንስሙ ይኹን። እምበኣር በዓል ዳንኤል ብብዙሕ ሓሊፎም፣ ኣብ መጨረሻ ግን እግዚኣብሔር ከቢሩ። ዳንኤል ምዕራፍ 3፣ ዳንኤል ምዕራፍ 5፣ ዳንኤል ምዕራፍ 6 እንደይ መከራ ሓሊፎም። ስምዑ፣ ብመከራ ዝሓልፍ ክርስትያን፣ ብፈተና ዝሓልፍ ክርስትያን ንሱ ወይ ንኸጽርዮ ወይ ንኸጸብቆ እዩ። ካባና ዝወድቕ ዝረግፍ ነገር ስለ ዘለና። ምኽንያቱ ኣብ ወንጌል ዮሃንስ 15 ቁጽሪ 3 ነቲ ኣባይ ዘሎ ጨንፈር እሞ ፍረ ዝፈሪ ኣጸቢቑ ምእንቲ ክፈሪ የጽርዮ ኢሉ። የጽሪ። ወይኒ ስቕ ኢልካ ከይቆረጽካን ከይጠጠፍካን ኣይፈርን እዩ። ዝበልዖ ዘባላሽዎ ስለ ዘሎ መቐስ ሒዝካ ትቆርጾ። ጸሪ። እሞ ናብ ስጋ እንተ ደኣ ለዊጥናዮስ እቲ ወይንስ እኳ ዕንጨይቲ ኣእዋም ስለ ዝኾነ፣ ድምፂ ስለ ዘይንሰምዓሉ ክቁንዞ ኣይንሪኦን ንኸውን። ኣብ ሰብ ተገበርካ ኢኻ። ይቁንዞ፣ የእዊ፣ ይነብዕ፣ ይበኪ፣ ይምህለል። ስለዚ እግዚኣብሔር ማዕበላት ብህይወትና ከሳግር ከሎ ብምስጋና ክንቅበሎ ኣምላኽ ይደግፈና። እዚ ምእንትኻትኩም ፍቓድ ኣምላኽ እዩ እሞ ብኹሉ ኣመስግኑ። ምእንታና እዚ ምእንትኻትኩም፣ እዚ ስለ እትሓልፍዎ ዘለኹም ፍቓድ ኣምላኽ እዩ እሞ ብኹሉ ኣመስግኑ ኢሉ ኣብ ቀዳማይ ተሰሎንቄ ምዕራፍ 5 ካብ 17 ክሳብ 19 ኣንብብዎ። እግዚኣብሔር ይመስገን። እምበኣር እዞም ማዕበላት እዚኣቶም ኣብ ማቴዎስ ምዕራፍ 8 እቶም ደቀ መዛሙርቲ ምስኡ እናኸዱ ማዕበል ገጢምዎም ዶ? እወ። ድሓርከ ኣብ ምዕራፍ 14 እሞ ኣብ ምዕራፍ 8 ዝገጠሞም ማዕበል ንየሱስ ኣንታ እዚ እንታዋ እዩ? መን ደኣ እዩ ማዕበላት ዝእዘዝሉ? ንፋሳት ኣዚዝዎም ሰጥ ኢሎም ዝእዘዝሉ ሲ መን እዩ ክብሉ ገይርዎም። ዓይኖም እንደገና ብኣትኩሮ ኣብ የሱስ ክምልከቱ፣ ከምቲ ቅድሚ ሕጂ ዝፈልጥዎ ከም ዘይኮነ ክምልከቱ ገይርዎም እቲ ማዕበል። ኣብ ምዕራፍ 14 ግን እዚ ብሓቂ ወዲ ኣምላኽ ኢሎም ዓይኖም በሪሁ። ስለዚ እቲ ማዕበል ጠቒምዎም ዶ? ብግዲ እኳ ኢልዎም ኣብ ማቴዎስ ምዕራፍ 14። ብግዲ እዩ ማዕበል ክመጸካ። ስለምንታይ እዩ ሓወን ክሳዕ ዝመውት ንማርታን ማርያምን ኣልኣዛር ዝበሃል ሓወን ደብዳበ ሰዲደናሉ፣ ቀልጢፍካ ምጻእ ኢለንኦ። ራብዕቲ ክስጋዕ ዝገብር ግን ኣጽቂጡ ኣብቲ ዘለዎ ከይተንቀሳቐሰ። ድሓር ምስ ሞተ፣ ድሕሪ ሳልስቲ ምስ ሞተ፣ ንዑናይ ናብ ቢታንያ ንኺድ ኢልዎ። እሂ ኣልኣዛር ደቂሱ ኣሎ ኢልዎ። ኣይ ደቂሱ እንተኾይኑስ ክትስእ ኢሎም። ምርዳእ ምስ ኣበዮም ኣልኣዛር ሞይቱ ምስ በሎም ገሪምዎም። ቅድሚ ሽዑ ኸዓ ብዳርባ እምኒ ክቐትልዎ ሓሲቦም ስለ ዝነበሩ ቶማስ ፈርዩ፣ እሞ ብኣምሆይ ደኣ ሕማቕ ዝገጠመና እሞ ደኣ ንኺድ፣ ንኺድ ኢልካ? እሞ እንታይ ኢልዎም ቶማስ? እሞ ምስኡ ክንመውት ንኺድ ኢልዎ ነቶም ደቀ መዛሙርቲ። የሱስ ግና ንሱ ትንሳኤን ህይወትን ምዃኑ ንማርታን ማርያምን ከፍልጥ ነቲ ማዕበል ይሕለፍኦ ሓዲግወን፣ ነቲ ሞት ብህይወተን ክሓልፍ ገይሩ። ኣብዚ እንተትነብር ስግዲ ሓወይ ኣይሞተን ማለት ደብዳበ ሰዲድናልካ ቀልጢፍካ እንተትመጽእ። እንታይ ድዩ ዝብል ወንጌል ዮሃንስ? እቲ ተፍቅሮ ኣልኣዛር ሞይቱ እኮ እዩ ኢለና። ስለዚ ዘፍቅሮ ስለ ዝኾነስ ቀልጢፉ ክመጽእ እዩ ዝብል ሓሳብ ነይርዎን። ንሱ ኸ ኣጽቅጥ። የሱስ መንነቱ ከፍልጠና። የሱስ ምስጢር እኳ እዩ። ኣቱም ጎይታ ተቐቢልና ብክርስቶስ ኣሚንና ትብሉ፣ ክርስቶስ እኮ ምስጢር እዩ። ዘይብጻሕ ምስጢር እኳ እዩ። ኣብ እዋኑ ዝግለጽ ጎይታ እኳ እዩ። ኣብ ቆሎሴ ምዕራፍ 2 ቁጽሪ 2ን 3ን ብዘሎ መዝገብ ጥበብን ኣብኡ ተሰዊሩ ኣሎ። መዝገብ ጥበብ ምስጢር፣ የሱስ ምስጢር ኣምላኽ እዩ። እምበኣር ንሱ ንኽግለጸልና፣ ባህርያቱ ከካፍለና፣ ማዕበላት ብህይወትና እንተሕለፈ ዘገርም ኣይኮነን። ብኡ ኸዓ ንኣምላኽ ነመስግን። ተሰሎንቄ ዝበልክኹም ምንባቡ ጽቡቕ እዩ። እዚ ቃል እዚ ደጋጊሙ እዩ ጳውሎስ ተረዲእዎ ነቶም ሰብ ዝጽሕፈሎም። ማዕበላት ዘይፈቱ፣ ብኹሉ ስሙዝ፣ ልስሉስ፣ ካብ ሳሎን ናብ ሳሎን፣ ካብ ምቾት ናብ ምቾት፣ ካብ ራህዋ ናብ ራህዋ ዝኾነ ክርስትና ዝምህሩ ሓሶት ይምህሩኻ ኣለዉ። ናይ ኣጋንንቲ ትምህርቲ ይብለካ ኣለኹ። ሰይጣናዊ እዩ። ካብ እቲ ዕላማ እግዚኣብሔር ዘትርፍ ሓሶት ትምህርቲ ይብለካ ኣለኹ። እግዚኣብሔር ንደቁ ብኹሉ የሕልፍ። ኣመስግን ብኹሉ። ንሰብ ፊልጲ ፈተና ገጢሞም፣ መከራ ገጢሞም፣ ከምዚ ኸማይ ብኹሉ እናሓለፍኩም ንወንጌል ብቑዓት ክትኮኑ ጽልየልኩም ኣለኹ ኢሉ። ክብሪ ንስሙ ይኹን። ብኹሉ ኣመስግኑ። ኣብ ቆሎሴ ብኹሉ ኣመስግኑ ኢሉ። 4ይ ምዕራፍ ቁጽሪ 2 ጸሎት ኣዘውትሩ፣ ብኡ እውን ብምስጋና ንቕሑ ኢሉ። ኣብ ተሰሎንቄ ከም ዝበልኩኹም 15 ብ17 ክሳዕ ብ19 ዘሎ 5ይ ምዕራፍ እንታይ ድዩ ኢሉ? ኩሉ ሳዕ ተሓጎሱ፣ ከይባተኽኩም ጸልዩ። እዚ ምእንትኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። ብኹሉ፣ ብኹሉ ኣመስግን። ኣብ ግዜ ነውጺ ትናወጽ፣ ኣብ ግዜ ራህዋ ድሓን ትኸውን ትኾንካስ ምስ ኩነታት ኢኻ ትኸይድ ዘለኻ፣ ምስ ኩነታት ኢኻ ትኸዲ ዘለኺ። እግዚኣብሔር ኣብዚ ኸ እንታይ ኣለካ? ኢድካ ደሎ ጎይታ እንታይ ክትምህረኒ እዩ መጺኒ ዘሎ? ከተጽርየኒ ዲኻ? ክትፍጽመኒ ዲኻ? ኣይፈለጥኩን። ደሊኻ ደሊኻ ሓጢኣት ወይ ዝበደልካዮ እንተ ደኣ ስኢንካ፣ ዘይበጻሕካዮ ቅድሚ ሕጅን ዘይተለማመድካዮ ህይወትን ኣብ ህይወትካ ናይ እግዚኣብሔር ክብሪ ክግለጽ ምዃኑ ምፍላጥ እዩ። ካልኣይ እምበኣር ተተኣምንስ ክብሪ ኣምላኽ ምርኣኽ ኢልዋ እዩ ንማርታ። ክብሪ ኣምላኽ መታን ክርእዩ እግዚኣብሔር ኣብ ቅዱሳኑ ማዕበላት ይሕልፍ። እምበኣር ትንሳኤን ህይወትን ምዃኑ ንማርያምን ማርታና በቲ ሞይቱ ራብዕቲ ዝገበረ እሞ ዝጨነወ፣ ነቲ ዝሞተ ጥራይ ዘይኮነስ ነቲ ካብ ሞት ሓሊፉ ክምሽምሽ ዝጀመረ ህይወት ሂብዎ ነቲ ኣካል፣ ነቲ ዝፈረሰ ዓይኒ፣ ዝፈረሰ ከብዲ፣ ዝፈረሰ ኣካላት ብምሉኡ መጀመርያ ህይወት ሂብዎ፣ ካልኣይ ኣተንሲእዎ። ክርስቶስ ህይወትን ትንሳኤን። ክብሪ ንስሙ ይኹን። ክብሪ ንስሙ ይኹን። እምበኣር ብኹሉ ንሕለፍ ብዘየገድስ እግዚኣብሔር ኣምላኽና ንሰናይ እዩ ዝድግፍ። እምበኣር ኣብ ያዕቆብ እዚ ብፈተና ሓሊፉ ናይ እግዚኣብሔር ባህሪ ዝተመቐለ ሃዋርያ ብዛዕባ ፈተና ከመስክር ከሎ እንታይ ኢሉ? ጴጥሮስ እውን ምስኡ። እዞም ዳሕሮት መፅሓፍቲ ዕብራውያን፣ መልእኽቲ ያዕቆብ፣ መልእኽቲ ጴጥሮስ ብምልኦም ምስ ፈተና ተተሓሓዙ መልእኽቲ እዮም። ብምልኦም መልእኽቲ ዕብራውያን፣ መልእኽቲ ያዕቆብ፣ መልእኽቲ ጴጥሮስ ምስ ፈተና እንታይ ድብሎም ጴጥሮስ ኣብ ምዕራፍ 1 ቁፅሪ 6ን 7ን፣ እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ። ንወርቂ ኸ ብሓዊ ትሕልፎ ክፀርየልካ ክፅብቐልካ ሃው ዝበልፅ ምእንቲ ክርከብ እንተ ኣድለየስ ኣድልዩ ኣሎ። ሕጂ ብብዙሕ ዝዓይነቱ ፈተና፣ ሓደ ዓይነት ፈተና ምስ ሓለፍካስ ወዲኤ እናበልካስ ካልኣይ ፈተና። ህዝቡ፣ ህዝቢ ኣምላኽ ብምድረ በዳ እዩ ዝሓልፍ። ደቂ እስራኤል እንተወሓደ ብሓሙሽተ ምድረ በዳ ተሳጊሮም፣ ዘኍልቍ 33። ዳዊት እንተወሓደ ብሓሙሽተ ምድረ በዳ ሓሊፉ። ኣብ ቀዳማይ መፅሓፍ ሳሙኤል ኣንብብዎ። እንደገና በዓል ኢዮብ ብብዙሕ ፈተና ሓሊፎም። በዓል ጳውሎስ፣ በዓል ጴጥሮስ፣ ናለ ኸዓ ኣብዚ በዓል ያዕቆብ። ሕጂ ብብዙሕ ዝዓይነቱ ፈተና ምስ ጎየኹም ኢልዎም ጴጥሮስ፣ ብእኡ ክትሕጐሱ ኢኹም። ነዚ ከይረአኹምዎ ተፍቅሮ ሕጂ እውን ከይረአኹምዎ ብእኡ ተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ ምድሓን ነፍሳትኩም ምስ ረኸብኩምዎ ብዘይንገርን ክቡርን ሓጎስ ክትሕጐሱ ኢኹም። ኣሜን። ናብ ያዕቆብ ክመልሰኩም። ያዕቆብ ምዕራፍ 1 ቁፅሪ 2፣ ኣሕዋተ በበይኑ ዝኾነ ፈተና እንተበፅሓኩም ንኹሉ ከም ሓጎስ ቁፀርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምስ። ካብተን ባህርያት ኣምላኽ ኣዝየን ኣብ ህይወትካ ከተጥርየን ከበድቲ ዝኾና ትዕግስቲ እያ፣ ፍቕሪ እያ። ኣብ ፍቕሪ ትዕግስቲ ኣሎ ዶ? ፍቕሪ ኩሉ ትኣምን፣ ኩሉ ትዕገስ፣ ኩሉ ተስፋ ትገብር ኢልዋ ቀዳማይ ቆሮንጦስ 13። እምበኣር ትዕግስቲ ኣምላኽ ነዛ ምድሪ ግልብጥ መበላ ነይሩ። በዚ ኩሉ ዝሪኦ ዓመፅ፣ ሓጢኣት፣ ግፍዒ፣ ክፍኣት ግን ናብ ንስሓ እንተመፁ ኢሉ ተዓጊሱ ኣሎ። ከምቲ ኣብ ካልኣይ መልእኽቲ ጴጥሮስ ምዕራፍ 3 ቁፅሪ 8 ተፅሒፍዎ ዘሎ እንታይ ኢሉ ኣሎ? ግና ኸኣቱም ኣሕዋተይ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት እውን ከም ሓንቲ መዓልቲ ምዃና እዚ ሓንቲ ነገር እዚ ኣይትሰወርኩም ኢሉ። ጎይታስ ኩላቶም ናብ ንስሓ ክበፅሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጉ ዝመስሎስ ንተስፍኡ ኣየደንግዮን እዩ። መዓልቲ ጎይታ ግና ከም ሰራቂ ኮይና ክትመፅእ እያ። ገሊኦም ግን እንታይ ኮይኑ ደኣ ዘይመፅእ ኢሎም ከሽካዕልሉ ተረኺቦም። ኣብ ቁፅሪ 3 ኣብተን ዳሕሮት መዓልታት ግና ከም ፍትወት ርእሶም ዝመላለሱን ዘላግፁን መላገፅቲ ከም ዝመፁ ቅድሚ ኩሉ ዝፍለጡ። ንሳቶም ከዓ ተስፋ ምፅኣቱ ደኣ ኣበይ ኣሎ? ካብታ ኣቦታትና ዝደቀሱላ መዓልቲ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበሮ እዩ ዘሎ ክብሉ እዮም። ይሕዝን። ኣምላኽ እንተተነስሑ ኢሉ እንተተዓገሶም፣ ንሳቶም ግን ነቲ ትዕግስቲ ኣምላኽ ናብ ላግፂ ቀይሮም ብድንገት ክመፆም ይሽዑ፣ ክጭፍልቖም እዩ እግዚኣብሔር። ይዕገሰካ ኣሎ። ክትንሳሕ ክትምለስ፣ ካብኡ ተረፈ ክትጭፍለቕ ኢኻ ሓደ መዓልቲ። ምሳሌ 29፣ እቲ ብዙሕ ተገሲፁ ክሳዱ ዘትርር ብድንገት ይጭፍለቕ፣ ንነፍሱ ድማ መድሃኒት የብላን። እምበኣር ጴጥሮስ እንታይ ኢሉ? እባ ያዕቆብ እንታይ ኢልዎም? እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ ብሓንቲ እኳ ከይጎደልኩም ፍጹማትን ናብ ፍጽምና ዘብጽሕ፣ ሙሉኣትን ናብ ምልኣት ዘብጽሕ ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ። እናተዓገስካን እናጉረምረምካን ኣይከውንን እዩ። እናተዓገስካን እናተጻረፍካን ኣይከውንን እዩ። እናተዓገስካን ሕነ እናፈደኻን ኣይከውንን እዩ። ፍጹም ግብሪ ይሃልዋ፣ ሰናይ ግብሪ ይሃልዋ። እሞ እዛ ጥበብ እዚኣ የብለይን፣ ካብ ኣምላኽ ኣይተቐበልኳን ትብል ዲኻ? ብድሕሪኡ ሓደ እኳ እምበኣር ጥበብ እንተጎደለቶ ነቲ ከይስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ እሞ ክወሃቦ እውን እዩ። ኣብ ህይወተይ የላን ትብል ተኾንካ፣ ወኣምላኽ እምበኣር ጥበብካ፣ እታ ሰማያዊ ጥበብ፣ እታ ናይ ላዕሊ ጥበብ ብመንፈስ ቅዱስ ሃበኒ በሎ። ሽዑ እንታይ ክትከውን ኢኻ? እታ ናይ ላዕሊ ጥበብ ከመይ እያ? ኣብ ማእከልኩም ለባምን ኣስተውዓልን ሰብ መን እዩ ኢሉ ኣብ ያዕቆብ ሳልሳይ ምዕራፍ 13 ክሳዕ መወዳእታ 18። ንሱ ብሰናይ ኣካይዱ ብለውሃት ጥበብ ገይሩ ግብሩ የርኢ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ ኣይትጻረሩ፣ ኣይትመክሑ፣ ኣይትሓስዉ ኸኣ። ኣብቲ ቅንእን ሻራን ዘሎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊት፣ ስጋዊት፣ ሰይጣናዊት እያ እምበር ካብ ላዕሊ ኣይኮነትን። እታ ናይ ላዕሊ ጥበብ ትልምና ዘለኻ፣ ትልምንያ ዘለኻ ግን ከመይ እያ? እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓርከ ሰላማዊት እያ፣ ልእምቲ እያ፣ ሰማዕ እያ፣ ምሕረት ጽቡቕ ፍረ ዝመልአት እያ፣ ብዘይ ዝርየት እያ። ግሩፕ ኣይኮነትን። ዓርከይ ዓርክኻ ኣይኮነትን ትብል። ሎሚ ናይ ዓርከይ ዓርክኻ ክርስትና ብዘይ ዝርየት፣ ብዘይ ግብዝና እያ። ነቶም ሰላም ዝገብሩ ነቲ ፍረ ጽድቂ ብሰላም ይዝርኦም እዩ። ሰላም ኣለዎ። እቲ ሓሳብ መንፈስ ስለ ዝሓስቡ፣ እቲ ሓሳብ መንፈስ ህይወትን ሰላምን እዩ። እምበኣር እግዚኣብሔር ዝተመስገን ይኹን። እሞ ክልተ ማዕበላት ብዝብል ቀዳማይ ክፋል ኣብዚ ኣቕሪበ ኣለኹ። ዝወድሓንኩም እግዚኣብሔር ተዛሪብኩም ኣሎ። እግዚኣብሔር ሰናይ። እምበኣር ክንጽሊ ኢና፣ ንሕሙማት ክጽሊ እየ፣ ንጸሊ። ጎይታይን ኣምላኸይን፣ በዛ ሰዓት እዚኣ ብሕማም ዝሽገሩ፣ ወደቓ ዝወደቖም፣ ብለይቲ ብቐትሪ ከይተረድኦም፣ ብጥንቆላ ደገ ረኺቡ ሰይጣን ባዕሎም ብዝኣተዎ እንዳ ጠንቋሊ ኸይዶም፣ እንዳ ደጋሚ፣ እንዳ ፈላጢ ኸይዶም፣ ባዕሎም ደገ ኸፊቶም ናብ ቤቶም ናብ ደቆም ብዘእተውዎ ዝሓመምዎ ተነሲሖም ምሕረት ለሚኖም፣ ሕጂ ካልእ እግዚኣብሔር ኣምላኽ ብዘይፈለጥዎ ዝሓመሙ፣ ኣብ ደሞም፣ ኣብ ስግኦም፣ ኣብ ዓጻጽምቶም፣ ኣብ ርእሶም፣ ኣብ ዓይኖም፣ ኣብ እዝኖም ዘሎ ሕማማት በየሱስ ስም ቀንጠጥ፣ በየሱስ ስም ይበንቋስ፣ ብስም የሱስ ኪድ ርሓቕ። ኣእዳዎም ኣብ ዘንበርዎ፣ ሕጂ ኣእዳውኩም ኣንብሩ፣ ኣብቲ ዝሕመኩም ክስእንዎ ኢኹም። በየሱስ ስም ኪድ ካብ ማህፀን፣ በየሱስ ስም ኪድ ካብ መዓናጡ፣ በየሱስ ስም ኪድ ካብ ኣእጋር፣ በየሱስ ስም ኪድ ካብ መሓውር፣ በየሱስ ስም ኪድ ካብ ሳምቡእ፣ በየሱስ ስም ኪድ ካብ ኩሊት፣ በየሱስ ስም ኪድ ካብ ከብዲ፣ በየሱስ ስም ኪድ ካብ ኣዒንቲ፣ በየሱስ ስም ኪድ ካብ ኣእዛን፣ በየሱስ ስም ኪድ ካብ ጎረሮ፣ በየሱስ ስም ኪድ ካብ ርእሲ፣ በየሱስ ስም ልቐቕ። ካልእ ዘይጠቐስኮ ካብ ደም በየሱስ ስም ተቐንጠጥ። ብደም የሱስ፣ ብሽም የሱስ ኪድ። ደሊኺ ሰኣንዮ፣ ደሊኻ ሰኣኖ። ብስም የሱስ ክርስቶስ ተባረኹ። ተስኡ፣ ዘይትገብርዎ ግበሩ። ዝወድሓንኩም። ኣሜን።